እስከ ናብ ቢኮ ክሓልፍ መጀመርያ ብዘይ መቃልዒ የእትየካ ቴንክ ዩ የአኒልና ብረሃካ ሰላም ሰላም በርሓወ እስከ ንዓኻ ቢኮ ሓተካ ካብቶም መጀመርያ ክልተ ሰባት ቅድሚ ኤሪሳት ቦርድ ይውረዱ ምባል መፂኻ እዚ ቦርድ እዚ ክወርድ ኣለዎ ኤሪሳት ክትቅፅል እንተኮይና ዝብል ሓሳብ ሒዝካኻ መፂኻ ነርካ ሕጂ ከምዚ ዝረኣየና ዘሎ ከዓ እቲ ድሓር ትሕጊ ምስ ሰንበብካዮ እቲ ሕጊ ቲ ቦርድ ከምዝውንና እዩ ተራእዩ ማለት እዩ ሕጂ ምስቲ ቅድሚኡ ዝነበረ እታ ኤሪሳት ዕግርግር ኣትዋ ከሎ ኣብቲ ኣባላት ቦርድ ዝነበሩ ጥራይ እውን ዘይኮኑ ብገንዘቦም ነታ ትካል ጠጠው ዘበልዋ ከም በዓል ፊልሞን ማለት እየ ከይተረፉ በቲ ዝገበሮ ጌጋ ምንም ኣይኮነ ነይሩ ግን ኤኒወይ ንዓ ንክትቅፅል ኢሎም ሪዛይን ገይሮም እቲ ዝተረፈካ ተሓዊሱ ሕጂ ሓደ ማለትሲ ትሪኣ ኣለካ ሕጂ ማለት እቲ ዘሎ ህሉ ኩነታት እስከ ብዛዕባኡ ግለፀልና ኤሪሳሲ ተወሪድና ንሕናሲ ናበይ ክንስንድዋ ደልኹም ዝብል ብዙሕ ግዜ ተደጋጋሚ ግዜኣት ናይ ተፈታዊ ስለዝሰማዕኮ ከመይ ንዓካ ዝርዳእካ ሪዛይን ግበሩ እንተልካዮ ምሲ ኣብ ፀጣሕ ደርቢካዮ ከምዝኸትካ ድዩ ዝርዳእካ እስከምናላ ካብኡታት ዕድል ክበል እንታይ ዘኪሩ ንመስልክ ኣብዚ ዓዲ ተምሃራይ ከለኩ ወዲ ኣርጀንቲና ነሩ ሓደ ዓርከ ሕጂ እታ ከተሞኦም ኣብዚ ቦነስ ኣይረስያ ትበሃል ከምዚ ዝገለፀለ ኣነርኢ ኣይፈልኒ ከምዚ ፎርቶ ናይ ኣስመራ ዓይነት ከምኡ ኣለዋ ልዕል ኢልካ ዝኽየድ ሕጂ ሓደ ሰብኣይ ሲ ናብቲ ፎርቶ ናደየቦ ከሎስ ናበይካ ኢሉ ሓደ ከዓ ካብ ወርድ ነይሩ እዛ ከተማ ሲ ኣነ ተኸይደስ ከመይ ከም ትመስል ክሪኣየ ገሉ ሕጂ ናይ ሚልዮናት ከተማ እታ ቦነስ ኣይረስ ሓደ ሰብ ከይዱ ኣይከይዱ ሲ ብዘይ ብዓይንታ ክትከውን እያ ንመንገዲ ፈያ ገለ ዓይነት ሓሳብ ከምኡ እዚ መቃለሲ ባይታና ከምዚ ሓሙሽተ ሰብ ሸውዓተ ሰብ ዒስራ ሰብ ገለ ጎዲጎ ወድሓንቲ ይከውን ከም ዘሎ ወይ ዝቅፅል ዝጎድሎ ዝውሰኮ ነገር የብሉን ሕጂ ንመን ከዲፍና ክንከይድ ዝበሃል ነገር ፈፂሙ ቅቡል ኣይኮነን ማሲ እንታይ ዝኩሉ ህዝቢ እንታይ ዝገብር ዘሎ እንተደኣ ናተያ ኢሉ ሓሲቡ ንዓ ዘካይድ ሰብ ከዓ ኣይስእኒ እቲ ውረዱ መበሊና እንታሽሙ ኖትን ሒዛ ነራ ኣነ ኣነ ንስኽን ክንመፅእ ከለና እታ ግጭት ምስ ጀመረት ሲ ዕለት ሰለስተ ወርሒ ሓደ ኢና ኣነ ንስኽን መፅ ኢና ዕለት ክልተ ከዓ ወዲ ንጉስ መፂ ነይሩ ተመሳሳላይ መግለፂ ይህቡ ቶም ቦርድ ውረዱ ዝብል ሕጂ ንሕና ቶም ቦርድ ውረዱ ክንብል ከለና ናይ ራእይ ፍልልይ ኣሎ እቲ ዝመርሓና ዘሎን እቶም ንምራሕ ዘለና ናይ ራእይ ፍልልይ ጌርና ኣለና እቶም ቦርድ እዚ ህዝባዊ ግንባር ዝበሃል መራሕቱ ገለመለ ክትንከፉ ከለዉ ከምዚ ስክፍክፍ ዘብሎ ኮይኑ ቀርብ ኣሎ ማሲ ሄኖክ ነቲ ሓደ ጀነራል ስለ ርእቱ ዝገለፀሉ ብዛዕባ እዚ ተኮይኑ ፈፂሙ ዓብ ናይ ራእይ ፍልልይ ጌርና ኣለና ናይ መንገዲ ናይ ኣገባብ ፍልልይ ጌርና ኣለና ስለዚ ክቅፅሉ ተኮይኖም እታ ትካል ክትቅፅል እታ ርእስቲ እውን ተዘኪርካ ሽዑ ኤሪሳት ክትቅፅል እንተደኣ ኮይና እዚኦም ቦርድ ክወርዱ ኣሎ ሕጂ ቦርድ ምውራድ ማለት ከዓ ኖርማል እዩ ሰነተር ውረድ ሽዑ ቅና እንታይ ነይሩ ምክልኻል ሚኒስተር ናይ ኣሜሪካ ውረድ ዝብሉ መፅኦም ነይሩ ኖርማል ውረድ ትብሎ ከመይ ገይረ ብከመይ ኣገባብ ንመንገዲ ፍዮ ዝበሃል ከዓ ናይ ኣሰራርሓ ጉዳይ ተመራሪፆም ከዱ ንኤሪሳት ከዓ ሓድሽ ኣይኮነን ገይሮም ወዮም ቅድሚ ሕጂ ውረዱ ተባሂሎም እቶም ካልኦት ወሪዶም ቀይሮም እዮም ስለዚ ውሩድ ምባል ክፍኣት እውን ኣይነበሮ ኦኬ ንሕና እዚአን ሒዝና ኣለና እዚአን ጌርና ኣለና ንወርድ ክብሉ ክእሉ እዮም ወይ ከዓ ነተሓሳሰብ ምዘራረብ ከዓ ክብሉ ክእሉ እዮም ሽማግለ ገለ መልክኣትዎም ክእሉ እዮም እቲ ዳሓረይ እቲ ነጎሴሽን ክቅፅል ከሎ እቶም ኣድቫይዘር እዮም ገለ ዝበሃሉ ሰለስተ ኸባኹም ሰለስተ ኸባና ገለ ኢሎም ካብቲ ኣነን ወዲ ንጉስን ዝበለናዮ ፍልይ ዝበለ ማለት እዩ ኮምፕሮማይዝ ገይሮም እቶም ናይ በዕል የመክሩ ሕጂ ነቲኦም ምስኦም ዝሰርሑ ነበሩ ሰለስተ ኣብዮም ሲ ሰለስተ ካብ ፅርግያ ከምፅኡ ሒሽዎ ምክንያቱ ኣብቲ መወዳእታ ኮ ሰብትዮም እዮም ኣብቲ ቦርድ ካብ ፅርግያ ምባለይ ከምዝኸሉ ክኸም ኢለ ደይኮንኩሲ ግን ኣባላቶም ዘይነበሩ ኣብቲ ስራሕ ዘይነበሩ ሰብ ሰለስተ የእትዮም ሕጂ ከምዚ ጉድ ፌዝ ከምዘየለ ከዓ የርእካ ድሕሪ ብዕለት 15 እውን ናይታ ወርሕትያ መፂና ነርና ዝክርየት ኹም እንታይ ኔራታ ርእስታ ድሕሪ ፅልግልግ ኤሪሳት መንእስያት ድሕሪ ፅልግልግ እዚ ናይ ኤሪሳት ምክንያቱ ስራሕ ኣለና ንሕና ናይ ብርጌድ ንሓመዱ ዝምልከት ሳመር ዝምልከት ስለዚ ኣብዛ ወርሒ እዚኣ ንወዳእ እያ ትብል
እጃባ አንታይ መልእክት ይናሰልና ዝነገርዚ ቪዲዮውን አሉ አብ ላይቭ አሉ ትናትክ ከቀረብ ዝግል አይመስለና ስለዚህ ንሕርዚ ቀረብ ኮይኑ እቲ ምፍል ላይ ስርዓት ይገበረሉ ኣና ብስራሕና ዘኻ ኖርማል ባዕልየኖ ከይዶማ ጀምካ ነኑ ናብ ክስን ኸይድና ኢሉ ማለት ድሕሪ እቲ ናይ ቴዲ ፕረስ እውን መፀ ሽዑ 8.4 ክኸስስ እዩ ስለተባሃለ እሱ ሰሚዕካ ሱቅ ኣይበሃል እዩ ሰ ክንምልስ ነርና ማለት እዩ እታ ኩነታት ግን ካብ እጃ ማንብሩ እቲ ትካል ናይ ስትራክቸር ጌጋ እውን ነይርዎ እዩ ቦርድ ክትካእ ተኮይኑስ እቶም ቦርድ ዘለዎ እዮም ዝመርፅዎ እንታይ እዚ ንግስነት ከምዚ እንሻሎ ቦርድ ክትቅያር ተኮይኑስ እቶም ቦርድ ዘሎ እዩ ሕጂ ዝሕጊ ክጠቕሶ ክእሉ እዮም ኮት ክገብሮ ክእሉ እዮም ድሌቶም ገብሮ ክእሉ እዮም ብዓይኒ ተቃለስቲ ኮይንካ ክትሪኦ ከለካ ግን ምልክ ንግስነት እምበራ ጦርያነት ገለ ክነልግስ እናበልና ካልእ ንግስነት ነምፃሉ ወዶም ሓትንዶም ዓባዮም ገለእውን ከምፅ ክእል እዮም ማለት እዩ ኸም እኳ ዘይኮነ ከይነጋ ግን ቦርድ ክትካእቲ ኮይኑ እቲ ህዝቢ ክኢንቮልቭ ክግበርሉ እታ ሕጊ ከዓ ትኽክል ኣይኮነትን ዘላ ስለዚ እቲ ሕጊ ረቪው ክግበርሉ ኣብነት ናይ ተመስገን ዘቕረቦ ቪድዮ እውን ኣቕሪብና ነርና እንታይ እዩ ዝብል ነይሩ እቲ ሕጊኹምሲ ፓብሊክ ግበርሉና ኣርኢና ሽዑ ክንነቕፎ ክንቅበሎ እዚ ፀገም እኮ እቲ ሕጊ ፓብሊክ ነይሩቶ ዝኾኑ ኣይምመፀ ወይ ሓደ ሰብ ረአይዋ እዛ ሕጊ ትብ ዘላ ኢሉ ፖይንት ኣውት ምገበር እቲ ሕጊ ተኸልኪሉ እዩ ነይሩ ስለዚ ጌጋታት ከም ነበሮም ቅድሚ ሕጂ ተኣሚኖም ነዚ ጌጋታት ክዕርዩካ ሓዲሽታት ኣገባበት እዮም ክቕፅሉ ምኽኣሉ ካብኡ ንኒኦ ግን ነኖ ኣይንወርድን ኢና ኢሎም ከም ርስቲ ሒዞምዎ እዮም ክቕፅሉ ወሲኖም ማለት እዩ ስለዚ ኣነ ኣብ እኒ ከብል ዘለ ዳሓር እቲ ናይ ራእይ ፍልል ኣብቲ መጀመርያ ኮይኑ ዝተራእየና ኣብዚ ሕጂ መሊሱ ነፂኡ ወፅ ሕጂ ክዛረብ ከለኹ እቲ ክሲ ዳርጋ ኣንቢበ የ ኩሉ እቲ ብኦም ቀሪቡ ዘሎ ክሲ ርየ ኣብቲ ክሲ ምናልባት ኣደመንበር ናይ ኤሪሳት ኣብቲ ሲያትል ዝነበረ ናይ ብርጌድ ንሓመዱ ተሳቲፋ ዝበሃል ኣሎ ኣነ ኣይነበርኩን ግን ይርአ ኢዳ ተሃሪማ ዝብል ቀርባ ግዜ እውን ሰሚዐ ኣይሆፕ ቀልጢፋ ዝሓዊ ተሳቲፋቶ እዩ ኣብቲ ክሲ ግን ሄኖክ ምስ ብርጌድ ንሓመዱ ዝበሃል ኮንትሮቨርሽል ቃል ቃላይ ዝብለኩም ዘሎ ኮንትሮቨርሽል ውድብ ይሳተፍ ኢሉ ሕጂ ኮንትሮቨርሽል እንታይ ማለት እዩ ዘካራኽር ዘካትዕ ወይ ዘባእስ ጉጅለ ምስኡ ኣባል እዩ ኢላ ክሳት ኣብቲ ናይ ሳባ ስቴትመንት እየ ዝብል ዘሎ ሕጂ ብርጌድ ንሓመዱ ሲ ከም መክሰስ እዮም ተጠቂሞም ዘሎ ያ ተሳቲፋ ኢዳ ታሪማ ከዓ ቀልጢፋ ክትሓዊ ይምነየልና ብርጌድ ንሓመዱ ግን ከም መክሰስ ተጠቂም ካሉ እድግፎ እየ ክትብላይ ትኽእል ከመይ ጌርካ ንመክሰስ ትጥቀምዋሉ በረኸት ማሓዛ ዮዲት እዩ ኢለ ንድሕር ተኸሲሰ ኣነሲ ንዮዲት ፎትዋ እየ ክትብላይ ትኽእል ኒኻ ንዮዲት መክሰስ ተጠቂመላ ፎትዋ እየ ክብላይ ክእል ኮንትሮቨርሽል ተባሂሉ ዘሎ ፍልል ኣለዎ ድሕሪኡ ነቲ ጀነራል ናይ ህግደፍ ዝሞተ ከዓ ኣድሆሚነም ኣታክ ተገይሩ የንብብ እየ ዘለኹ ተፃሕፈ ኖት እየ ዘንብብ ዘሎ ኣድሆሚነም ማለት ፐርሰናል ዝኾነ ተጠቂዑ እቲ ጀነራል ኢሎም እዮም ከሲሶም ዘሎ ክጥቃዕ ይግበል ሄኖክ ከፐርሰናል ድገይሩ እዚ ሰብኣይ እዚ ኣብ ትሕቲኡ ዝነበሩ ሰራዊት ክንደይ ግፍዓ ይወረዶም እ ፐርሰናሉ ከምዚ ገይሩ ኣሲሩ ከምዚ ገይሩ ጠሚሮዎም እኳ ይኮላ ኣለና ኣብቲ ትሕቲ ምሕዳርካ ዝተገብረ ነገር ኩሉ ተሓታታ ይኸ ኣብ በይሉ ዝነበረ ተሃድሶ መንዲ ዝሕተተሉ ኣብ ዓሰብ ዝነበረ ተሃድሶ መንዲ ዝሕተተሉ ተኣዛዝ እንድሕር ነፃ ጌርካ ትትሕትኦም ዘለዉ ከመይ ገይሮም ነፃ ኮሉ መን ዚ ምስ ቀሪቡ ነበረ ኣባል ቦርድ ትማሊ ከመይ ገይሩ ድ ዘዋርዶ ነይሩ ምክንያቱ ሓቁ ኢኻ ገፋዓ ቀታሊ ሰብ ኢሉ ሄኖ ካብዚኣ ተፈለየ እንታይ ኢሉ ድ ኣነስ ካብኡ ተፈለየ እንታይ እናንብ ዘለና ስለዚ እዚ ናይ ራእይ ፍልሊ ከም ዘለና ክርኢ ደለ ብዛዕባ ብርጌድ ንሓመዱ ዘለዎም ራእዩ ብዛዕባ እቲ ሰበስልጣን ናይ ህግደፍ ዘለዎም ራእዩ ድሓር ብዛዕባ ናይቲ ሕብረተሰብ ኤርትራ ዘለዎ መረዳእታ ሕብረተሰብ ኤርትራ ብርፉ ናይቲ መቃልስቶም ዘለዎ መረዳእታ ኩሉ ግዜ ሓደ ንምፃእ ንተሓባበር ገለገለ ይበሃል ኣብዚ ውድባት ኣብ ገለ ንሰምዕ ንጎኒ ተተኩስ ዝበሃል ምሻለካ እንዳተቃለስና ከልና እዚኦም ሲ ንመቃልስቶም ናብርኡ ዝትንክፍ ኣገባብ ገይሮም እዮም ከሲሶም ሓደ መቃልስትካ ከምኡ ጌርካ ይተክሶን እዮም
ማለት እንታይ ማችል ክገብሩ ደልዮ ሄኖክ ክንዱ ገንዘብ ስለዘይ ወረገይ ትብለካ ነራ ውሒድዎ ትብል ነራ ናይ ሰልጠነ ክመፀ ክመፀ ከመይ ኢሉ ካልኩሌት ከምዝኾነ እውን ክመፀ ኣክቹዋሊ ብኡ ንጀምር ከማለት እንታይ ኢሉ 8.4 ሚሊዮን ተኽሲሱ ዘሎ ኢሉ ከመይ ኢሉ ይመፅ ዝብል ናብ 2.8 ዶ መፅኦም ንዑ 3 ግዜ ባዚያማ ሕጂ ነታ 2.8 ከም መኽሰስ ተጠቂሞም ኣብ ኣሜሪካ እንተደኣ እቲ ተኸሳሳይ ክቕፃዕ ኣለዎ ትብል ኮይንካ ክተባዝሖ ትኽእል ኢኻ ሰለስተ ግዜ እንድሕር ኣባዚሖሞ ፑኒቲቭ ማለት እዩ ኖት ኦንሊ ገንዘብና ክንመልስ ክቕፃዕ እውን ኣለዎ ተባሂሉ እዩ ሰለስተ ግዜ ተባዚሑ ዘሎ እቲ 2.8 ከ ካበይ መፅእ ተይልካ ኤሪሳ ክሳብ ሕጂ 1 ሚሊዮን ብዶኔሽንን ብገለን ተዋፊላ ኣሎ ዝብላ ኣሎ ሕጂ ሓደ ሚሊዮን ብኸም በፂሖም ኣሎ እጅቲ 1 ሚሊዮን ዝበሃል ብዶኔሽን ካብቲ ዝጅምሩ ክሳብ ሕጂ ማለት እዩ ዶክመንት እውን ህልዎ ክኸውን እዩ ኣብ ጎፋንድሚ ኣብ ኣኼባታት ኣብ ገለ ተዋፈ እዩ ግን እዚ 1 ሚሊዮን ዝበሃል እጥቀምሉ እንደገና ከዓ ሬይዝ ገብሩ ሕጂ ምስኦም ነይሩ ማለት ኣይኮነን 1 ሚሊዮን ኣብቲ መወዳእታ እዋን ዳርጋ 2,300,000 ዝኸውን ካሽ ነይሮም ንሰምዕ ማለት ጭብጢ የብለ እዩ ግን ኩሎም ሳይድ ስለዝብሎ ይኣምኑ እዩ እቲ 1 ሚሊዮን ዝበሃል ኣፍዮም ብድሕሪ ኢሉ ሰብ ዘየንበጎ እውን ከይኸውን 1.8 ሚሊዮን እትዮም 7 ኣባላት ቦርድ 20 ሰዓት ንሰሙን እንዳሰርሑ ዝኣከብዎ እዩ ዝብል ኣብቲ ክስ ኣሎ እቲ 1.8 ሚሊዮን ሲ ዝበዝሑ እቶም 7 ኣባላት ቦርድ ዝኣከብዎ ብሌበር ናቶም ዝተኣክበ እዩ ሕጂ 5 ዓመት ኣነ ካልኩሌት ስለዝገበርኩ ወይ 5 ዓመት 7 ሰብ እንተ 1.8 ኣኪቦም ከም ደሞዝ ኮይኑ ክሰርሕዎ ኣቢሎም እሞ ከዓ 20 ሰዓት ንሰሙን እንዳሰርሑ እንተደኣ ከምኡ ገይሮሞ ኣብ ሰዓት ዳርጋ 50 ቅርሺ ብሰዓት ዝሰርሑ ነይሮም ማለት እዩ ዘማለት ቦርድ ሕጂ ሲ ቀዳማይ ነገር 20 ሰዓት ንሰሙን ዝሰርሑ ነይሮም ድዮም እዚኦም ኣይሞቱን እዮም ገለ እዩ ዝበሃል ነይሩ ማስ ኣብ ፈሪማ under penalty of perjury ኣብ ትሕቲ ሓሰት ተኮይነ ክቅፃዓሉ እየ ዝበለቶ ማለት 20 ሰዓት ይሰርሑ ነይሮም እዩ ብድሕሪኡ ብ50 ዳላር ንሰዓት ዝግመት ስራሕ ክሰርሑ ነይሮም እዩ እዚ ተኣኪቡ ን5 ዓመት ቫኬሽን ከይወሰዱ ኸ ሰሪሖም ወደ ከምኡ ተኮይኑ 1.8 ዝኸውን ባሉ ይብልዎ ማለት እዩ ሕጂ እዚኣ 1 ሚሊዮንን እታ 1.8 2.8 መፅአን ኣለዋ ነዚአን 3 ግዜ ባዚሖም እዮም 8.4 ገይሮም ሕጂ ከምዚ ቅንዕና ዘይብሉ ምኳኑ እውን በዚ እየ ዝግምቶ ውሒዱ ንድሕር ኢላ 8.4 ውሒዱ ንድሕር ኢላ ንብሓቂ ቅንዕና የብሉ እቲ ኣሰት ናይ ኤሪሳትኮ ዳርጋ 300,000 ተዓፂና ኢላ ኣብቲ ናይ ተፈታዊ ከምታት ሰሚዐ ነረ ቃል መቃሉ ርስዕ ኣለኩ ግን እቲ ኣሰት ናይ ኤሪሳት 300,000 ዝበዝሐ ካሽ እቲ ካሽ ከዓ ባንክ ዓፅኦም ምስኦም እዩ ዘሎ ስለዚ ካልእ ኣሰት እኮ ይብሎ እቲ ዝብልዎ ዘሎ ኮምፒተራት ካሜራታት ገለመለገለ ድሕር ኮይኑካ ደሚሮም ኣቅርቦ 300,000 ግን ክበፅሕ ክብል ሕጂ እቲ ምግናን ብርቱዕ ምግናን ከምዝነበሮ ንዑ ከዓ ከምዚ ናብ ዕርቂ ክኸይድ ዘይደለየ ሰብ ሕጂ ብዙሕ ሰብ እንታይ ይብል ዲቴይል ከምዚ ገርና ንሕና ስለዚ ንሪኦ ሲ ዋላ እታ 2.8 ሚሊዮን ትብል እውን ሲ ንዓይሲ ሕቶ ያ ነራ ማለት ሲ እሳ ከ ንምንታይ ካበያ መፅያ ይብል ነይረኖ ሕጂ ነግረና ኣለካ ፅቡ ኣለካ ቢኣብእቲ ክሲ ዝበዝሐ ካብቲ ናይ ሳባ ዴክላሬሽን ወፅኡ እሳ ዲክሌር ትገብሮ ንቤት ፍርዲ ዝሃበቶ ቃላ ማለት እዩ ናብቲ ዝኸሰሰቶ ቃላ ማለት እዩ ኣብ ገሊ እንታይ ሰሚዐ እቲ 8.4 ንሕና ይኮናን ኣውፂኢናዮ ንሕና ይኮናን ኢልናዮ ዝበልሉ 2-3 ኣጋጣምታት ኣሎ ፈሪምካ ፅሒፍካ ኣነ ትግርኛን እንግሊዝን ንሰሚዐ እዚ ቃል እዚ ከዓኒ ተረዲእ እዮ ፈሪመሉ ኣለኹ ንድሕሪ ኢላ ናህና ኣይኮነን ክትብል ኣይትኽእል ናታይ ማሲ ከምኡ ዝኸውን ኣይመሰለንን ገለገለ ከማን ክትብል ኣይትኽእል ኣነ ትግርኛን እንግሊዝኛ ርዳእኒ እዩ እዚ ቃል እዚ ከዓ ናተይ እዩ ኢላ ፈሪማት እዩ ስለዚ ትጠበቃኻ ንስኻ ዘይበልካዮ 10 ሚሊዮን ክገብሮ እየ ተኢልካ ንድሕር ፈሪምካ ኣሉ ናትካ እዩ ርዳእኒ ኢልካ ንድሕር ፈሪምካ ናትካ እዩ ስለዚ ዳትስ ዋይ ሕጂ እንታይ ብል ገሊኡ ሰብ ሕጊ ክንመሃር ኣለና ቤት ፍርዲ ኣይትፅልእዎ ገለ ዝበሃል ሓቆም እዩ ሕጊ ክንመሃር ኣለና ቤት ፍርዲ ክንፀሎ የብልና
ግን ኦነስት ኮይና ንሕሰቦ ዕርቂ ካ ክንማር ኣለና ዶ ዕርቂ ክንጠልኦ ማለት ድዩ ካብዘን ምረፁ እንተይ ሎምኹም ዓይነት ትምህርቱ ቤት ፍርዲ ዶ ትምህርቱ ዕርቂ ክልቲኡ ንምሃሮ ፅቡቅ እዩ ግን ዕርቂ ተተምሃርና ከዓ ፅቡቅ እዩ ሕጂ እዚኦም ሰባት ዕርቂ ሓደ ኣይተምሃሩን ክምሃሩ ከምዘይደልዩ ከዓ እቶም ዓረቕቲ ዘጋጠሞም የጋጥምኩም እንተይለኩም ሕጂ መርገም ዓይነት ተቐይሩ ማለት እዩ ዓረቕቲ ዕሪሳት ዘጋጠሞም የጋጥምኩም እንተይነካ ከምዚ መርገም ኮይኑ ምክንያቱ ከምዚ ዘይስምካ ትወሃበሉ ትንት እንታይ ዝበሃል ዘይስምካ ትወሃበሉ ኣይትኽበረሉ ኣብዚዓራቂ ባህሊ ትበሃለሉ ገለ ንሻሉ ተስፋ ትቆርፀሉ መስርሕ ኮይኑ እጂ ድሓን እቲ ሕጊ እውን ክንርአና ከይ ከም ዝበፅሕ ግን ብዙሕ ሰብ ኣብቲ ቃላት ናይ ትግርኛ እውን ሜቢ ይወሓደና ስለዝኮነ ወይ ገለ ዕርቂ ማለት ከምዚ ሰላም ሰላም ትበሃል ክተሓቋቆፍ በቃ ኩሉ ነገር ደምሲስካ ገለ መለ ትኸይድ ማለት እዩ ሰትልመንት ማለት ብናይ ኣፍሪ ብናይ ትግርኛ እንግሊዝኛ ቃል ከዓኒ ጉዳይ ምዕፃው ማለት እዩ ሕጂ እቲ ዕርቂ ዝበሃል ዘሎ ዝድለ ዘሎ ጉዳይ ምዕፃው ኢና ንደለ ኣለና ምክንያቱ ካብኡ ዝዓበየ ስራሕ ስለ ዘሎ ሕጂ ነዛ ጉዳይ ክትዕፆ ደጋጊሙ ሄኖ እንታይ ዝበሃል ይህብ ከም ዘሎ ግራውንድ ድሓን ስከ ሕራይ ይኹን ስከ ይብል ከም ዘሎ ንርኢልና ምክንያቱ እታ ጉዳይ ክትዕፆ ደልዮ እዚኦም ከዓ ዘይስንኻ ሕፃ ቁርጥመሉ ኮይኖም ብዘይ ገንዘቦም እታ ጉዳይ ክትዕፆ ኣይደለይዎን ሕጂ ብዙሕ ሰብ እንታይ ይብለና ዘይትገድፎዋ እዛ ጉዳይ ዘይትድቅስ እዛ ጉዳይ እንታይ ኹም ኣብኣ ድወል ትገብሩ ገለብለ ሓቁ እዩ ሰብካ ዘይትገድፎ ጉዳይ እሞ ከመይ ገርና ክንገድፋ እቲ መቃልስትካ ሓዊካ ኣብ ሓዊ ጠልጠል እዩ ከምዚኣ ኢሉ ጠልጠል ኢሉ ከሎሲ ዘይትገድፎ እዩ ከምኡ ጌርና ክንገድፎ ምክንያቱ ሕራይ ንክፀዋ ግን ኩሉ ሰብ ይቕፀዋር እዚኦም ሰባት እዚኦም ከምዚ ናይ ኢንተግሪቲ ኢሹ ኢና ኣለዎ ሓደ ሰብሲ ኣለቂሕካ ኢሉ ንድሕር ከሲ ስካስ እቲ ዝተለቅሐካ እሱ ተኮይኑሲ እንታይ ዓይነት ፀገም ድሕር ንዓይ ኣለቂሕካ ኢሉ ከሲስኒ ስለምንታይ ኣለቂሕካኒ ኢሉ ተኸሲስኒስ ናይ ኢንተግሪቲ ኢሹ እዩ በሪሐ ወይ ኣብኣ ሓንቲ ነገር ከይወፅካ ካብኣሲ ንታይ መብዛሕትኡ ግዜ ሕጂ ንሕና ክንዛረብ ገለ ከለና ሄኖ ክንብል በቲ ሓደ ወገን በቲ ሓደ ወገን ከዓ ኤሪሳት ቦርድ ዝብል ሽፋን ሽም እዩ ዘለዎም ማለት እየ ካብዞም ዓረቕቲ ክሰምዖ ከለካ ኣብ ውሽጢ ዋላ ካብ ኣቶ ገብረ ማለት እየ ዋላ ካልእ ተተረፈስ ባህዱራይሲ ደኺምና ኢና ኢሉ ዝሓለፈ ግዜ ደኺምና ኢና ሕጂ ኣብቲ ውሽጢ ነዚ እሶም ውን ንርእሶም እቲኦም ቦርድ እውን ደኺሞም እዮም ኢሉ ካብኦም ዝኾነ ሰብ ሕጂ ንምንታይ እዩ ወፂኡ ክዛረብ ከሎ እቲ ሰብ ተዓራቂ ድዩ ትገለ ድዩ ውፅኡ ክዛረቡ ከለዉ ንምንታይ ኢንዲቪጅዋሊ ዘይነብሩና መን እዩ ነዚ ጉዳይ ዝጎቶ ዘሎ መን እዩ ዕርቂ ዘይደሊ ዘሎ ክንፈልጥ ዘይግበኣና ዶ ኮይኑ ይስማዓካ ከመይ ኢካ ትሪኣ እዚኣ በቲ ሓደ ወገን በቃ ንሓደ ሰብ ኢና ንፅዕ ዘለና ማለት እየ ሄኖክ ኢና ንብል እዋ እቲ ከምኡ ንድዩ እቲ ጉዳይ ብዛዕባ ሄኖክን ሰባን ጥራሕ ኣይኮነ ኣነ እውን ሎማዓንቲ ክመፅእ ከለኩ ብዛዕባ እዚኦም ውልቀ ሰባት ኣይኮና ንዛረብ ዘለና ነቲ ህዝቢ ሰማዓይ ንዑ እዩ ዝምልከት ምክንያቱ እዚኣ ሓንቲ እሽያ ብ8 ሚልዮን ገለ ስለዝኮነ ዓባይ ኮይና ትረኣየና ብ10 ቅርሺ ዝካትዑ ከምኡ ኣሕዋት እውን ብዙሓት ህልውና እዮም ኣብ መንጎነ ተቃለስቲ ኢና እናተባሃለ ብ100 ሽሕ ዝካትዑ እውን ብዙሓት ህልውና እዮም ብካልእ ነገር ሕጂ እቲ ሰብሲ ተዋላዋላይ ክኸውን የብሉን እንተ ደኣ ቅንዕቲ ነገር ዘይርእዩ ትኸቢሉ ክምስክር ክኽእል ኣለዎ ሕጂ ያ በቲ ሓደ ሳባላ በዚ ሓደ ሄኖክ ኣሎ ክልቲኦም ጥራሕ እዮም ዝጥቀሱ ዘለዉ በቲ ናይ ሄኖክ ሳይድ በይኑ እዩ ዘሎ ባይዘወይ ካልእ ክስ እውን ኣሎ ማለት እቲ ኣብ ቁፅርታት ኣብ ገለ ትክስ ናብ ሄኖክ ተፀጊዑ ኮይኑ እምበር እንታይ እዩ ዝብል ሓደ ተኸሳሳይ ሄኖክ እዩ ካልኣይ ኤሪሳት ፎር ጃስቲስ ኢሎም ኣለቶም ዳሕሪ ኤሪፒኤም ዝኮኑ እዮም ሳልሳይ 25 ዝኮኑ ስሞም ዘይተጠቕሱ ሰባት ኣሉ በዓል ንሕና ውን ኣቲና ንኸውን ማለት እቲ 25 ዝኸውን ግን ካብቲ ክሊር ሽሞም ዘሎ ሜቢ እቲ ናይ ሳባ ስቴትመንት ስለዘንብብናዮ እምበር ኣብቲ ናይ እስማዒል ገበይታ ስቴትመንት ከዓ ፊልሞን እዩ ታርጌት ዘሎ ንፊልሙ ከምዚ ሽሙ ስለዘይተጠቐሰ እምበር ኣብታ ኔክስት ክሲ ወይ ባክግራውንድ ሒዞሞ ዘሎ ወላ ዝዕርቂ ነዞም ዓረቅቲ ዝበሃሉ ከጠንቅቆም ዝደሊ ናይ ሄኖክን ናይዚ ቦርድን ኬዝ ወዲእና ኢልኩም ተጠኩት እዩ ናይቲ ካልእ ኬዝ እውን ዕፀዎ ዘይዕፀ እንተኮይኑ ባክዶር ገይሮም ላልከብልኩም እዮም ፊልሞንስ ሽሙ ተጠቂሱ ልክ ከምዚ ናይ ሄኖክ
كسلو خاب كابزناي اسماعيل ستيتمنت خا دايركتلي غنزم كفولونا ايلو ميلو فيلمون كشومولو هجي اتسب كمزي نحسياز بحال زيل خمزي مشالو بيتسب يوم قال لها اصلا سمع كوم كو خزارو ايدلني كن كمزي نحاو خاص ببورد ابال غيركا تخصصو ويون باك دور زي ام استعطوت زي خل علاقه لا خالق كسي ابطلطل تاتنو حو قال مل زيتات جيم ينو ات ما اسران حموش تنسبس ابلاين الو ات خصص قالو تشمم تتعصو زي تتعصو قال له اجي مسراخو انو بتعمي غيرني قلت دكتور سابا دكتور حدش اتو تولد ستيفانوس اسماعيل غبايتا حدا حدش ابالون مصيوم مالو امانيل كابت ابتخسلو سال حدا سب اب شمو حنت زي تتقصد انا اتليست مزرع اخو اب بابليك فريزرز بعد اب كان متا زيرا اخوون قالو مالتي سلامتا يا ود نغر ذاتو زلون يغرمني كن شمو متقسكاون بتزفلطو مسك مستر عبد اتو عبد اسماعيلون شمو متقسكاون ابز نغر سلامتا يا حنتاتو زلخوم تو كحسابت مال مقالست نير ناينا انا بجيغا منجد خدلو لي زام نيرمبر اغدف يميل حاسبه يفلتني صافو عربا كن انت لا نينو كندز دامج غبرلو زبلو خاينا نحاخو نايغرفوني نحاو نايغرفوني قال اجي حاجه غبرنا كما الوقت كن حقت سكت ملكت ابزي اب نايزا تريد مارك تاع الكاز نبركا انت يو كانوكسي نتا ايرسات امزجيبوا وكمزجبا فتينو دي قال زبحل هذا كابتيني تريد مارك دزارو بولي ما نعوه نزم الكت كن كتردى عنا عد الكبكة هو زخون التريد مارك نحرارلو مالت حالة كال انت لا ملكتنا ينقد مالتي كم زعب تي تحفة ما مساركل قولنا خم زناي كوبي رايت سي تحفة مساركل قولنا خم مالتي جو كوكا كولا نحرارلا ناتا تريد ماركي قل هجي إريسات كا تريد مارك نحرارلو واخوينو ابت فيدرال منغستي ختمزغبولوا ات تريد مارك سو انت بسنفنا انت بقلا ايتمزغبالني تنا ايريسات تريد مارك بعلينوكا ايريسات الناينا نبطل سلازغبولوا اتا ايريسات قطلو تخيدم تا تريد مارك خمزغبوا تمكاسارسو مالتي اجي مس جمرو ات بيت ات بيت تحفتنا تريد ماركات ملك انتايز با ابلكيشن ناتوم تقبلوا الصوره خيبهم كم شفت ديارهم كستايز غوبولو اجي نعو امزجيب كايو مالت قداماي نغر ات بانكو موسيل كالو مالت هايكونن لايسنسو منتيل كالو مالت هايكونن ولا حت مالت هايكونن اذا انا زجمراخا يرسات ياشما مالت اجي تا بشيماي غيركا ايتو سال زبلكا حسب السو قدم امزجيب واخت انحلو الفيدرال مالت اه فلزسي توزدو كون كان زلخا ولا عندي امكان حجسي زاناتي تكالكا خومي اشما مخنياتو خومي لا يجمير يا مالتي حجي صوم كن ابت اكل نايكس سلازغبرو تي فايلين جيت كاتريخه ينو باركم تخيلو غدي فيل نخيلو فايلز غبرو نالو تمزغب مزغباسي ينو كون دروب غيروي اباندنت اسم الحجي نحر كيدكا حجي اباندنت تغيرو مو مخسس يكون مخنيات كم زمسلنا على حجي احاتو تكونو لا يتزارب كلا كن انت لا باسورد هابلنا خمس غبرلنا يلو تاكيز كتعصو سلا تلالي ادلا ግሪፍናል እና ማለት ይሁን አባንደንት ላፕቶፕ አፕሊኬሽን ተፈልካ ሐጅ ግን ታይዘረዳ ከመሲልኪ እዚያ ሐጅ ዘላ ያሪሳብ ሳባ ቢሽማ ዘመዝገበ ታይሪሳብ ልክ ነዚያ ኒዮኖክ ዘኸሱል ዘለው መምዝጋብ ናይ ትሬድ ማርክ ከማገረው ነው ጀሚረው ካሎት ሰባት ኒሮም ያሪሳት ይለው ዘጀመሩ አብ ዴንቨር አኸባ ገረው በአል ተመስግ መምር ተመስገን ሙሴ ካቦድ ካሎቱ ምሻለከ በፖለቲካ በራያ በገደስ እንፋላለን ኸሊና ተሐቅ ግን ሐቂ እዚዮም አመዝጊቦም ዘይኮኑ ዌብሳይት ብኸም ጀሚሮ ፌስቡክ ብኸም ጀሚሮ ገለም የሮ ሐጂ እትዝ ተኮንትራስት ከነወዳ ድሮዝ ዝሌሌ ዘሎኹ አንታዩ ከኸስዋ ምኻል ልከ ኸምዚ ሳኔ ነው ከሰሳት ወደላ አመዝጊብና ያና ናትናዩ ከመገር ክምሽን ከመዝጊብ ባርከስ ከምትናታ 80 ሚሊዮን ገላ ይሁንበር ካብት ክስናቱ ገሊ እሱ ስለዘኾነ ኦኬ በሜት ሸህ ከሲስናክልና
ብሓምሳ ሽሕ ከዚዝና ክለና እዮም ክኸስዋ ምኽኣል ቀዲሞማ እዮም ጀሚሩ እኩል ጭብጥ ኣለዎ ቅድሚኦም ከም ጀመሩ ኣብቲ ናይ ቴዲ ፕረስ መፅኦም ተዛረቡ በዓል ኣያ ሃይለ ሰነተር በዓል ሃመር ገለ ኩሎም ተዛሪቦም ኣብ ባልቶ ግን ኩላና ንዝክሮ ኢና ግን ንድሕር ንሕና ዘይገበርናዮ እሶም ከዓ ዓብዮም ንድሕር ጀሚሮሞ ምስቲ ኩሉ ዘሎ ፍልሊ ገዲፍና ኣለና ዝበሉ መምተመስከል ሕጂ ዝፅሓፉ ከምኡ እዮም ገዲፈ ኣለኹም በዓል ገለ ዝበሉ እቲ ክሲ ከምዚ ጫፍ ክትከይድ ከለካካ ትገብሮ ኣይድልን እየ ላይክ ምሻሉ ደላይ ትፍትሐ እያ ንሕና ከዓ ከምዚ ወይ እውን ኣነ ሕጂ ክግምቶ ከለኹ እቲ ርእቶ ብዛዕባ ቃልሲ ብዛዕባ ክገለ ዘለና ኣብ ምስ ገሊኦም ምፈላለየ ምስ ናይ ሙሴ ካቦድ ርእቶ ሲ ከምዚ ብዙሕ ዘሰማምዕ ነገር የብለይን ግን ክኸሳ እንተኮይኑ ኣነ ምስ ሰባ ጠጠም ዝበልኩሸ ምክንያቱ ኣብ ቤተሰብ ኣብ ናብራ ገለ ኣይትምፃእ ትቃለሳላ ገሌለ ጠጠም ዝበልኩ እሱ እውን ኣይከሰሳ ሕጂ ደረት ኣለዎ እቲ ንኸዶ ኣታክሲ ደረት ኣለዎ ወይ እውን ሽማግለ ጌርካ ትቀርቦ ወይ እውን ገለ ሕጂ እቲ ዘብለን ዘሎ ኣነ ሊሚት ዘይምህላው እዩ ዘዛርበን ዘሎ መዓሲኻ ጠጠው ትብል ልክዕ ከምቲ ንፀላኢካ ጌርካ ሃንድል ትገብሮ ንድሕር ጌርካ ሲ ኣበይካ ጠጠው ትብል እዚኦም ክኸስዋ ምክኣሉ ሕጂ እታ ናይ ሄኖክ ምምዝጋብ ካብ ኤሪሳት ኣይንወትን ኢና ኢሎም ስለዝነበሩ እታ ናህና ትካል እውን ኤሪሳት እያ ሽማ ኢሎም ስለዝነበሩ ኢምበር ነቲ ናቶም ባንክ ኣካውንት ነቲ ናቶም ላይሰንስ ነቲ ናቶም ኤሪሳት ፎር ጃስትስ እንዳ ነራ ምሽ ቁርብተይ ትፍለእወ ትፍለያ ነራ ግን እንታይ መሲልኪ እታ ኤሪሳት ንሕና ኢና ሃኒፅና ስለዚ እዛ ናህና ንጅምራ ዘለና እዛ ንፈልያ ዘለና እውን ከም ሽማ ክትከውን ኣብ ናይ ኤርትራ ፖለቲካ ባይ ዝወይ ንቡር ይኸም ኢፒኤልኤፍ ዝበሃሉ ምሽ ነሮም ሓደ ግዜ ዝክርዮ ክስታይ 2003 ኢፒኤልኤፍ ዲፒ ዝበሃሉ ነሮም ሽዑ ምሻለካ ንዓ ና ግን ዲሞክራቲክ ኢና ዝበሃሉ ሽዑ ኤልኤፍ ምሻሉ ኤልኤፍ ኣርሲ ኢልካ ከዓ ንዑ ክስታይ ትገብሩ ምክንያቱስ ታቐንዲ ኤልኤፍ ኣነ እየ ታቐንዲ ኢፒኤልኤፍ ኣነ ወይከዓ ታቐንዲ ኤሪሳት ኣነ ኢልካ ክስታይ ትገብሮ ማለት እዩ ኖርማል ከምኡ ኢልካ ማለት ግን ባንኮም ላይሰንሶም ገለገለ ወሲድካዮ ማለት ኣይኮነ እቲ ሓደ እውን ደሳ ይብሉን እዩ ግደፍ ብለካ ትራዳዳ ትገድፎ ናብ ሚልዮናት ዝክድ ግን ኣይኮነ ኣይረኣና ዮም ቅድሚ ሕጂ ሕጂ ኣነ እቲ ዝኸስዎ ዘሎ እቲ ኣማውንት ገለ ዘዛርበን ዘሎ ደረት ዘይብሉ ምኳኑ ከዓ ኣብቲ ፐርሰናል ናይ ላይፍ ናይ ሰብ ይኣቱ ምኳኑ እዩ ከዓ ዘዛርበን ዘሎ ምናልባት ሄኖክ ተገልቢጡ ከምኡ ኢሉ ከሲስዋ ጠጠም መጠ ኣቢልዋት ዝኸውን ወይ እውን ገለፅ ዝኸውን ምሳ ጠጠም ንበልና ወይ ግደፍ ንበልና ወይ ተዓረቕ ንበልና እዚ ግን ደረት ዘይብሉ እሙ ከዓ ከምዚ እዚኣ ዝራቅ እቲ ኬዝ ቀረባ ግዜ ኤምቢቢ ከምዚ እቶም 25 ሄኖክ ምስ ወዳእ ከዓ ዝቕፅል ኬዝ እዩ እቲ ዕርቂ ንኩሎም ኢንክሉድ ዘይገብር ተኮይኑ እቲ ሰትልመንት ዝበሃል ንኩሎም ኢንክሉድ ዘይገብር ተኮይኑ ባክዶር ሒዞም እዮም ዝካትዑ ዘለዉ እዚ እዚኣ ምስ ወድዋ ከዓ ካልእ እዚኣ ምስ ወድዋ ከዓ ካልእ ሕጂ መይ ብቲ ፋንድሬዝ ኣይከይድ ስለድበሎ ካብቲ ሚልዮን ካብቲ ሚልዮን ገይሮም ክኸዱ ተኮይኖም ምናልባት ግን ሪቶናይዝ ሕጂ ሓንቲ ነገር ኣብ መወዳእታ ክባ ዝደሊ ግን እቲ ጉዳይ ናብቲ መጀመርኡ ንመለስ እንታይ እዩ እቲ ጉዳይ ናይ ቪዥን ፍልሊ ኣለዎ ከምኡ ኢሎም ከለዉ ኣብ ሓንቲ ትካል ክቅፅሉ ኣይክእሉን እዮም ወይ ይውረዱ እቲ ቦታ ንካልእ ይሃቦ ኣይከውን እዩ ስለዚ ይፈላለዩ እንታይ እዮም ደልዮም መፍትሕና ኢሎም መፍትሖም ተዋሂቦ ኣተዓረቕቲ መፅ ኩሉ ጠለብዎ ተዋሂቦ ካልኣይ ነገር ምስተር ጂ መፂ ነይሩ ናባኸ ኩሉ ዝጠለብዎም ወዲኦም እዮም ኢሎም እሱ ወዲኦም እዮም ምስበለ ንፅባሒቱ ኣይወዳእና እዩ ዘስምዕ መፅ ሕጂ እንታይ ኹም ደልዩ ዘለኹ ሕጂ በረኸት ግደፎም ኣሎ ዘረባ እኳ ይድልን ዘይትገድፋ ገለ ክበሃል ከሉ እዋ ነዚ ወዲ ኳ ኣብ ሓዊ ዝጠልጠል ኣቢልና ከምዚኣ ጌርና ኳ ኢና ከመይ ጌርኩም ግደፎ ትብና ኣነ ንዓኸም ገይረ ይገድፈክን እየ ስኹውን ሆፍሉ ንዓይኮም ጌርኪ ትገድፍምን ኢ ሮኩን ከምኡ ገይሩ ምክንያቱ ግደፎ ክትብሉ ከለኹም ሲ ሓደ ሰብ ከምዚ ሓውል ተባሂሉ ኣብ ሊብያ ሲ ግደፎ እንደዚ ምልካተካ ንዶትብሎ ከምኡ ኳ ይኮይኑ ዘሎ ሰብ ደቁ ስርሑ ላይፉ ገለ መለስ ግደፎ እንዶ ከመይ ጌርካ ትብል ሕራይ ንግደፎ ግን ግደፍ በልዋ ዕፀውዮ በልዋ ሕራይ ዕፀውዮ ዝብሉ ከዓ ክንደይ ሰብ ሊስታታት ሰብ መፅ እዮም ንኩሎም ብተባሂሎም ሕጂ ከመይ ጌርና ክንገድፉ ኣቢላ ኣቢላ ኮ እዛ ኬዝ ከመይ ጌራ ትዕፅ ስለዚ ቶም ቦርድ ኣባላት እውን በብሽሞ ኣቶ ተወልደ ኣይፈልጦም ኒያ
ኣቶ ኣብዩ ቲዩ እየ ዝርኦም፣ ኣቶ ተወልደ፣ ኣቶ ዓብዱ፣ ዶክተር ሙሴ፣ ኣቶ ማንኤል፣ ዶክተር ሳባ ውን ባዕላ ሕሰቡ ዶክተር ሓድሽ ሶሪ ዶክተር ሙሴ ደለ ዶክተር ሓድሽ ማስ ሕሰቡን። ምክንያቱ ኣነ እውን ካብዚኦም ዝብሎም ዘለኩ ሰባት ሓደ ሰብ ብደይከውን ሒዙ ጠልጠል ኣቢሉ ዘይሓዊ ግደፎምሉ ይምልከተካ ተዝብሎም ከመይ ገርና ደለይቲ ፍትሐኒ ኢና ንበሃል ዘለና ከመይ ገይሩ መቃለስትካ ላይፉ ጠልጠል ኢሉ ትገድፎ ቅድሚ ሕጂ ጋጢሙ እዩ። እዞም ኩሎም ተኣሲሮም ዘለዉ ንብሎም ዘለና ድሓናብቲ ኤርትራ ግደፎም እዞም ብርጌድ ንሓመዱ ኮኸም ማለት እዩ ኮንትሮቨርሽያል ተባሂሉ ግደፎም ንበሃል ሕጂ ተጋጊድ እዩ ተጋጊድ እዩ ገለመለ ሄኖም ጌጋታት ክህልዎ ክእል እዩ ናይ ስተፕስ ካብዚኣ ናብዚኣ ክትከይድ ከለካ ስተፕስ ትጋጊኢካ እቲ ዳይረክሽን ትኸዶ ዘለካ ግን ጌጋ ማለት እቲ ዳይረክሽን ዝኸዶ ዘሎ ኩላና ንኸዶ ዳይረክሽን ሕጂ ሜይቢ እቲ ክዛረቡ ከለዉ ኤሪሳት ክንወፅ ኣይነበረና ንገለገለ ኢሉን ዝበሃል ኣሎ ባዕሉ ተኣሚኑሉ ተጋጊየ ነረ ኦኬዳ ገዲፍና ኣለና ካብኣ ተዓቢ ካብኣ ትበልፅ ጀሚርና ኢሎ ስርሖም ምቅትሉ ኣለዉ እንታይ ይሽግሮም እዚ ሕጂ ደጋጊምና በቃ ናብታ ኦሪጅናል ንመለስ ይዕፀዋ ከዓ እዛ ኬዝ እንታይ እዩ ናይ መወዳእታ ኮንክሉዥናት እቲ ክሲ እዚ ገንዘብ ክሳብ ዘለዎም እንተደ ክቅፅልዎ ደለዮም ቅፅልዎን ግን በቲ ከዓ ናይ ሳተላይት ገለ ከዓ ይኸፍሉ ኣሎ ባይዘ ወይቲ ናይ ሳተላይት እንታይ ዝብል ኣለዎ እቲ ክሲ ካብ ጀንዋሪ ክሳብ ማርች ከፊልናዮ ኢና ይብሉ ኣሎ ኣብቲ ክሲ እዩ ከም ዝብል ኣሎ የኖካ ትማለዳ ቤርና እቲ ሳተላይት ካምፓኒ ዓፂርኩም ኣለኹ ኢልና ኣብቲ ክሲ ናታ ነቶም ሳተላይት ካምፓኒ ደጋጊመ ፅሒፈሎም ጠጠዋ ብሉ ኢለዮም ገለ ዝብል ልክዕ ከምኡ ብዙሕ ሌተራት ብዙሕ ኮሚኒኬሽን ከም ዝገበረት ዘመልክት ኣሎ ግን ኣይከሰሰቶ እንታይ ማለት ይመስልካ ነቲ ድለምለመልካ ካ ትኸሶ ሳተላይት ካምፓኒ ተኸሲስካ ተገምቲ ኢሉስትካ ብሚልዮናት ክኸሰካ ስለዚ ከምዚ ናይ ኢንተግሪቲ ኢሹውን ኣሎ ተበዲለ እንድሕሪልካ ንኩሎም ንኸሰስካ ምሽ እቶም ሳተላይት ካምፓኒ ክኽሰሱ ተገቦም በቲ በዲሎምና ዝብሎ ዘሎ ክንዲዚ ናይ ኣርባዕተ ወርሒ ድዮም ናይ ሰለስተ ወርሒ ተቐቢሎም ሰጉጎምና እንድሕር በሃል ኮይኑ ክሰስቦም ኣሎ ግን ኣብ ዝለምለመሉ ዝበሃል ምሻሉ ነቲ ዝለምለመሎም እዮም ኣታክ ዝገብሩ ኣለዉ እዚ ከዓ ናይ ሄኖክ ኣይኮኑ ንኩላህና ሪስኪ እዚ ከምዚ ካይዳ እንተደኣ ሳዕሪሩ ንኩላህና ሪስኪ እንተደኣ ንዕርቂ እምቢ ንብል ኮይና ከም ሕብረተሰብ ንኩላህና ሪስኪ ሕጊ ንምሃሩ ዕርቂ ከዓ ንምሃር ዓይና ይመርፀን እቲ ሕብረተሰብና ከ ዓይና እዩ ዘብል ወላ ቤት ፍርዲ ናይ ኣሜሪካ ክተዓረቀ ብሉካ መጀመርያ ስለዚ ኣነ ብከምእየ ዝርዮ እቲ ሰብ ከዓ ግደፍዋ ኣሎ እዛ ጉዳይ ኣይበል ነቲ ዘቐፅላ ዘሎ ደዋብል ክብሎ ኣሎ ኣነ ሓቂ ዘረባ ካብቲ መጀመርያ እውን ካብቶም ኣተዓረቕቲ ሳይድ ኣይኮንኩም ረድዩ ኢለ ግን ካባይ ንላዕሊ ኣብቲ ናብቲ ንደይተ ተናዋፉ ሰባት ክዛረቡ ዝደልዩ ኣለዉ ክዛረቡ ተኮይኖም ግን ነቲ ዝቐፅል ዘሎ ንዕም ደዋብል ክብሉ እስካ በሪሓወይ ኣብዚኣ ምናልባት ሓደ ሓሙሽተ ገለ ክሕዘካ ደስ ዝብለኒ ክስተይ ግበረለይ ንኣብነት ኣብቲ መጀመርያ ይውረዱ ገለ ክትብል ከለካ ክቲ ዘለዎም መዝነት ተረዲእካ ነይሩ ዶ ማለት እየ ሕጂ ንኣብነት ምሕና ናይ ህዝቢ ኢልና ምሽ ንሓስብ ነርና እንታዓንተ ወይ ዝበልክዎ ሕጂ ክሳብ ክንደይ መዝነት ከም ዘለዎም ሲርዳኣካ ዶ ነይሩ ማለት ከምዚ ሕጂ ዘለዎ ውረዱ ገላ ክትብሎም ኣይትኽእልን ኢካ ኣነሲ ካብ ዘለናዮ ሸውፅ ገላ ክትብለኒ ትኽእልን ኢካ ከምኣ ዳርጋ ኮይና ዘላ ማለት እየ ተረዲእካኒ ሕጂ ውረዱ ክትብከላ ርዳእካ ዶ ነይሩ እቲ ሕጊ ክልተ ነገር እዩ እቲ ሕጊ እቲ ዝርዝር ናይቲ ሕጊ ናቶም ኣይረእኽዎን እየ ነረ ሽዑ ብፍላይ ተቐዳሚቲ መዓልቲ ኣይረእኽዎን እየ ነረ ግን ሓፈሻዊ መረዳእታ ኣለካ ናይ ህዝቢ ኣተ ኢሎም ኢኻ ቅድሚ ሕጂ ኣባል ዝነበሩ እንድሕር ወሪዶም እሞ ከዓ ብናይ ባዕሎም ገንዘብ ዘየኺድዎ ብናይ ባዕሎም ግዜ ዘየኺድዎ እንድሕር ኮይኖም እቶም እቲ ቦታ ሒዞምዎ ዘለዉ ክንዲ ቅንዳና ኮይኖም ማለት ድሓ ንነብሰይ ክውፃእ ክንዲቲ ዝድግፎም ዘሎ ህዝቢ ኮይኖም እዮም ሒዞምዎ ዘለዉ እቲ ቦታ እምበር እስኪ ሕጂ እዛ ሸውቲ ራንቲ ገብርያ ዘለካ ክንዲ ዝበሉ ሓደ ሰብ ኣይኮን ተደሊ ክተሓፅዮ ተደሊ ክትከብተ ተደሊ ክንጎጅም ተደሊ ክሳዕ ከምኡ ይኮነን እዚኦም ገንዘብ ሃቡ ካብ ህዝቢ ናብ ህዝቢ ኢሎም ዓዲ ዓዲ ከይዶም ሰሚናር ገይሮም ኣብዚ እውን ምሻሉ ዋላ ሓሙሽተ ሳንቲም ትኸውን ሓጊዝና እዮም ተተኺሎም ከይዶም ስለዚ
ውረዱ ክብሎም ከለኩ እቲ ሕጊ ራእክዎ ነረ እቲ መጀመርያ መዓልቲ ግን ኖርማል በዓል ስልጣን ናይ መንግስቲ እውን እኳ ውረድ ትብሎ ኢኻ እጂ ርዳእኒ ነይሩ ቅድሚኡ ከዓ እቶም ቅድሚኦም ነበሩ ወርድ ወሪዶም እዮም ኣብታ ካልአይቲ መዓልቲ ክመፅእ ከለኩ ዝክርያት ኮም ቃለት 15 ናይ ወርሒ ሓደ ሽዑ ግን ትሕግር እየ ነረ ስትራክቸራል ዝኾነ ጌጋ ኣለዎ ብመገባብ ጌጋ ኣለዎ እቲ ሕጊ ምክንያቱ እቲ ዘሎ ባይቶሲ እቲ ዘሎ ቦርድሲ ክወርድ ከሎስ መተካቱስ ባዕሉ እዩ ዝመርፅዎ እንታይ ዓይነት ኣሰራርሓ እዩ ከመይ ኢሉ ዳ ሞና ህዝቢ ኮኑ ብፅሑፍካ ኣሎ እዚ ኤሪሳት ዋንነቱ ናይ ቦርድ እዩ ዝብል ኣሎ ከመይ ዓይነት ዳ ዝብል ዋንነቱ ናይ ቦርድ ከመይ ጌርኩም ዳናትና ግን እቲ ሕጊ ከምዚ ዋንነቱ ናይ ቦርድ እዩ ኢሉ ከይትወርዱ ኢሉ ኣይክልክሎም እዩ ሰናይ ፍቓድ እንተለዎም ነቲ ሕጊ ኣቢሎም ክወርዱ ይኽእሉ እዮም ካልኣይ ነገር ከዓ ክዕርይዎ ነቲ ሕጊ እውን ንኽእሉ እዮም ናቶም ስለዝኾኑ ክዕርይዎ እውን ንኽእሉ እዮም ጉድዊል ጥራሕ እዩ ዘድሊ ሕጂ እታ ጉድዊል እዮም ከርእዋ ደይከኣሉ ኣነ ሕጂ ውረዱ 100% የለን እዚኦም ናይ በዓል ሄኖክ ግሩፕ ግን ኖኖ ሰለስተ ብሰለስተ የዋፃኣና ኢሎም እጂ ካባኹም ግን ሰብ ዝበሃል ክሕወሰና ይብሉን ኢሎም ኣብዚኣ ኣብቲ ክስ እንታይ ዝብላሉ ንበዓል ሄኖክ ንነብሶም ከም ኤግዘኪቲቭ ኢሎም ዝፅውዑ ዝብላሉ ሕጂ ኣብቲ ሕጊ ኤግዚክቲቭ ዝብል የለን እዚኣ ሲሪየስ ግድፈት እያ ከምዚ ጎደሎ እያ ኣብቲ ሕጊ ሕጂ እቲ ናይ ቀደም ቪድዮ ክሪኦ ከለኹ ሓደ መሳርሕቶም ዝነበረ ሽሙ ክፅዋዕ ዓብዱ እስማዒል መስለኒ ምስኦም ሰቲት ኣሎ ሕጂ ቀደም ግን ምስ ኤሪሳት ነሩ እንታይ ይብል እታ ቪድዮ ተዝረክባ ሕጂ ሽዑ ዘንበብኳ ማለት እዩ ሰማዕኳ እንታይ ይብል ኣነ ንሓደ ካብቲኦም ቦርድ ረኪበል ካብዚ ዘለኹምሞ እዚ ቦርድ እዚ ኤግዘክቲቭ የብሉ ስለዚ ገሊኹም ቦርድ ኹኑ ገሊኹም ከዓ ኤግዘክቲቭ ኩኑ ኢሉ እታ ጋብ ስለዝተራእየቶ እቲ ፈፃምንቲ ቦርድ ክፈላለዩ ዝኾነ ሳጀሽን ሂቦም ሕጂ እንታይ ይኹም ደለ ዘይተራእዮም ኮይኑ ይኮነ ክዕርይዎ ስለ ዘይደለዩ ምክንያቱ ቅድሚ 2-3 ዓመት ተራእኹም ኢልዎ እቲ ሰብ ሙካ ታሪቶ እንድሕር ዘይተቐበሎ ሕጂ ኣነ ስለምንታይ ዓብዱ ካቦም ተፈላለዩ ስለምንታይ ገለ ዝፈልጦ ነገር የብለ ናቱ ሳይድ ሰሚዐ ናይትዮም ካል ሳይድ ሰሚዐ ታኤሪሳት ትቕፅል ኣላ ምስታት ትቕፅል ዘላ ሓጊዘ ንኣሙን ሓቂ ዘረባ ብዙሕ ሓገዝኮም ጥራሕ ርእ እዮም ጥራሕ ግን እታ ግድፈት እንተ ፖይንት ኣውት ገይርዋ ሲሪየስ ግድፈት እያ ከዓ ክዕርይዋ ስትራክቸራል ጌጋ ዝብሎ ዘሎ ከዓ ክዕርይዋ ከዓ ሙፍ ገብሉ ነይሩ ሕጂ ብፍላእ ዝተሰግረ ነገር እዩ ማለት እዩ እሶም እውን ኖ ኤግዘክቲቭ ነዚ ኤዲቶርያል ቦርድ ክህልወና ነይርዎ ብሉሎ ክገብርዎ ግን ኣይደለዩ እንታይ ገይሮም ንማንዴት ናና ከም ብሓድሽ ሕዲስና ብሕጂ 3 ዓመት ቦርድ ኢና ኢሎም ነብሶም ስልጣን ይበሉ ናይ ህዝቢ ክትኮን ኣይትኽእል ንካ ከምዚ ተኮይንካ ንዓመታ ክንዲዚ ረይዝ ክትገብር ስለዘይትኽእል እዛ ትካል ጠጠው ክትብል እያ ኣብዘን ዘለዋ ንዓመት ግን ምስ ሰብ ኩሉ ክባኣሱ እዮም ማለት እዩ እታ ኤሪፒኤም ከዓ ክትቅፅ ኢላ ማስ ክጋገዩ ከለዉ እንዳነቐፍና ክንሕግዞም ኢና ኩሉ ሰብ እውን ኣብ ሰብስክሪፕሽን ናቶም ይሓግዞም ታንክ ዩ በሪሓወይ ሕቶ ላትኒ ትብላ ኣላ ኤደን ሞ ዕድል ክባ ሰላም ኤደን ድሓንዶ ፅቡቅ መደብ ነይሩ ሕቶ ዘላትኒ እንታይ ሕቶ ይሲ መን ሽሙ እዚ ሰልጠነ ፖስት ዝገበራ ነራ እታ ሰልጠነ ፖስት ዝገበራ ሲ ካበይ እያ ወፅያ ካበይ ተረኪባ ዝወፀት እያ ሄኖክ ናይሄኖክ ናሄኖክ ኢሉ ፖስት ዝገበራስ ካበያ ወፅያ ሕጂ ንዓይ ከም ዝመስለኒስ እንድሕር ካብቲ ውሽጦም ወፅያ ኮይና እዚ መሊሱ ንሳባ ነቲኦም ኩሎም ኣብቲ ቦርድ ዘለዉ ንዕኦም እዩ ዝፀፍዕ ሓላፍነት እንድሕር ኣለካስ ካብ ንሓላፍነት ኣይትበቅዕን ኢካ ማለት እዩ እንድሕር ናይ ስራሕካ ናይ ውልቅካ ዝተባሃልካዮ ደገ ተውፅኦ ኮይንካ ማለት እዩ ሕጂ ኣነ ዮዲት ምሳኺ ዝበሃሃሎ ውሽጢ ተባኢስና ኢለ ከውፅእ ከለኹ ናተይ ፀገን ሓደ እዚኣ ከመይ ስማዓካ በልለይ ካብኦም ሓደ ካልይቲ ከዓኒ ሳባሲ እንዳሰልጠነ ምኻድ ነቲኦም ናታ ናብ እንዳሰልጠነ ብምኻዶም
ምስ ውፉይን ምስ ሓደና ይኣክልን ናብ ሰልጠነ ብምኻዶም በዚ ተቆጢዓ ነራ ተባሂሉ እሳ ከዓ እንዳሰልጠነ መፅያ ሞ ካብ ኢለን የሰሚዐዮ እዚ እዚታት ከ ከመይ ትርእዮ ትርእዎ ክትብለላይ ደልየ ቴንኪዩ ፅቡቅ መደብ ነይሩ ዮዲታ ቴንኪዩ እዳ ሓፍተይ በረ እንታይ ትብለካ ኣላ መስለካ ኣብቲ ምስ ተፈታዊ ዝገበረቶ ኣብኡ ኣብቲ ውሽጢ ኮይኖም ቴክስ ዝገበርዎ ዝነበሩ ፊሊ ኖ ጆን ብላክ ትብል ካብኡ ተቢላ ዝመፅ ስክሪንሻት ትጊራ ዝመፀት ነራ ሕጂ ታ ትብለካ ዘላ ኤደንሲ እታ ስክሪንሻት ኣብቲ ናይ ኤሪሳት ፕራይቨት ግሩፕ ማለት እዩ ካብኣያ ዝመፀት ትብለካ ኣላ ሕጂ ከምኡ እንተኮይኑ ሲ ከመይ ማለት እዚ ከዓስ ተባኣስካ ናይ ውሽጢካ ተውፅኦ ትኮንካ ሲ ከመይ ኢልካ ክትመርሕ ትኽእል ናይ ሊደርሽፕ ኳሊቲ ሳይርእን እዩ ዘሎ እዚኣ ከመይ ትሪኣ ትብለካ ኣላ ካልኣይ ከዓ እቲ ሓደ ግዜ ኣብ ናይ ኢለን ዝተዛረበታያ እዚኣ ማለት እዩ ኢለን እንታይ ትብል ነራ ልኡል ዘውደን ሓደ ግዜ ከምኡውን ውፉይን ሲ ብሓንሳብ መፂኦም ሲ ክወርድ ኣለዎ ልኡል ዘውደ ካብይኣክል ኢላ ነራ ምክንያቱ ምስ ውፉይ ስለዝመፀ ማለት እዩ ንውፉይ ስለዘይቅበሎ ዝነበሩ እያ ትብለካ ዘላ ሕጂ ነዚ ሲ ከመይ ኢኻ ትሪዮ ሕጂ ንርእሳ እንዳሰልጠነ ከይዳ ኣ መሊሳ ብዛዕባ ናይ ጆን ብላክ ትዛረብ ዘላ ማለት እየ ዕድል ክበታዋ እንታይ መሲልኪ ዳትስ ዋይ ናብቲ ሱር ነገር ክንምለስ ዘለና እንታይ ዛ ኣፈላለያቶም ንኤሪሳት ብከመይ ያ ክትፍታሕ ኢልና ክንምለስ ዘለና ምክንያቱ ኣብ መጀመርያ ኣነ ናይ ቪዥን ፍልል እዩ ካባኻ ብቪዥኑ ዝተፈለየ ሰብ ክመርሓካ ክተፍቅድ የብልካ ወይ ስኻ ተኣለ ወይ ሱ ይተኣለ ኖርማል እያ እዚኣ ማ እንታይ ደኣ ኣነ ዕላማ ኢለ ተበገስኩሉ ኣገባብ ኢለ ተበገስኩሉ በዚ ኢና ንገብሮ ኢለ ተበገስኩሉን ዝኣመንኩሉን ገንዘብ ዘውፃእ ኩሉን ዝኸዶን መንገዲ ካብቲ ዝመርሓኒ ዘሎ መንገዲ ኩኑዕ ይኹን ሕማቅ ዝተፈለየ እንተደኣ ኮይኑ እሱ ክመርሓኒ ይክእል ኣነ ክምራሓሉ ይክእል ክንፈላለ ኣለና እጂ እቲ ሓንቲ መራፂ ውሮ ድሞ ምሳና ኮንኩም ተመርሑ ካልእ ሰብ ይምርሓና ወይ ከዓ ተፈሊና ኣለና ተፈሊኹም ኣለኹም ኪዱ ማለት እዩ ሕጂ እንታይ ኮይኑ እዚ ኣይና ክንፈትሓ ዘለና እቲ ናይ ሰብዲ ናይ ገለመለገለ እቲ ስስዕትን ክትቀፅዕ ምድላይን ቦስ ክትከውን ምድላይን ገለመለ እዚታት ሰከንደሪ ዋላ ሰሙን ጌጋ እንዳምፁ ገለመለ ክኸብሉ እዮም ሕጂ ኣብዛ ኮንፍሊክት እዚኣ እንድሕር ቀልጢፍና ዘይፈትሕና ሰብ ኩሉ ነናቱ ጌም ሒዙ እዩ ዝመፅእ ገሊኡ ናይ ውራጃ ሒዙ ክመፅ እዩ ገሊኡ ገለ ክመፅ እዩ ገሊኡ ሕጂ እንታይ ይርኢ ኣሎ ክመሲልኪ ደጋጊምና እውን ክነዝተባሃሉ ለና ከምዚ ንልኡል ዘውደ ክሃርም ዝደሊ ወይ እውን ነቲ ያኣክል ናይ መሪሕነት ብፍላይ ኣብቲ መርገፂኦም ዝኾነ ዓይነት መርገፂ ዝወሰዱ ክሃርም ዝደሊ ምስ ኤሪሳት ሓዊስካ በለና ዝብሎ ክስታይ ሓዊሱ ምስኦም ገይሩ ክሃርም ዝደሊ ሰብ ብዙሓ ሉ ሕጂ ታግን ገሊኦም ነዞም ቦርድ ዝድግፉ እቲ ፖስት ናቶም እንታ ንድሕሪ ተቢልካ ርኢካ ኦሬዲ ንያኣክል ክሃርም ዝደሊ ወይ ገሊ ሕጂ ያኣክል ኣነ ከምዚኦም ኣክቲቭ ሳፖርተርስ በትን በትን ከይደ ዝጣፋኣሉ ገለ ይኮንኩን ኣብ ገሊኡ እዋን እውን ንቐፌታ ኣለኒ ግን ተቃዊሞዮም ኣይፈልጥኒ ግን ክንቀርፍ ዘይግብኦ ትካል ኣይኮነ ግን ከዓ ናይ ደለይቲ ፍትሒ ማሕበር እዩ ናይ ደለይቲ ፍትሒ ትካል እዩ ስለዚ ነዚ ሒዝካ ብኡ ጌርካ ንኤሪሳት እንዳሃረምካ ብኡ ጌርካ ከዓ ንዖም ክትሃርም ምድላይ እዚ እቲ ሓድሽ ጌም ንሪኦ ዘለና እንድሕር ኣብታ ቀዳሚት ተመሊስና እዚ ይሕወይናዮ ከዓ ካልእ ሰብ ከዓ ናቱ ጌም ሒዙ ክመፅ ሕጂ እዚኣ ንሽተይ ክትዓረቕ ትኽእል ናይ ቪዥን ፍልሊ ክትፍታሕ ትኽእል ናይ ቪዥን ፍልሊ እቶም ሓደ ወገን ክቆፅዑ ስለዝደልዩ ቦስ ናይ ተቃወምቲ ሓለፍቲ ናይ ተቃወምቲ ክኾኑ ስለዝደልዩ በዚ ንሕና ዝበልናኩም ትኸዱ ወይ ትወፁ ክንዚ ተደይ ከፊልኩም ገለ ኢሎም ክስታይ ከነውሕዎ ከለዉ እቲ ናቱ ጌም ሒዙ ዝመፅእ ከዓ ነዚኣ ከም ኢሚድየት ኮዝ ተጠቂሙ ነዚ ዓባይ ኮዝ ተጠቂሙ የቐፅላሉ ማለት እዩ ሕጂ ያኣክልን ውፉይን ሲ ዝሰማምዑሉ ነጥቢ ረኣየኒ እዩ ገሊ እዩ ኣብቲ ሽዑ ኢንተርቪው ዝገበሩሉ እውን ኣብቲ ዝሰማምዓሎም ብዙሕ ከም ተዛረቡ ዝክር ባዕለይ ክሓስቦ ከሎ ከዓ ዘፈላለዮም ነጥቢ ከዓ ኩሉ ክእል እዩ ሕጂ ሓደ ሰብ ብደገ መፂ ሲ ስኻምዚ ክድ ስኻምዚ ትክድ ገለገለ ክብለካ ክሉስ ኩሉ እዩ
ኣምን ደግ መን ይሓስኻ ማለት እንታይ እንታይ ኻ ትእውደና እጂ ከምርእቶ ተኮይኑ ኢትስ ፋይን ይውረድ ክትብሎ ተኮይንካ ግን ኦኬ ከምዛ ንዝብላ ደለኹ እዳ ናይ ቪዥን ፍልሊ ገርና ኣለና ማለት እዩ። ስለዚ እታ ናይ ቪዥን ፍልሊ ኣይምራሕ ኒባእኻ ኢካ ትብሎ ፅቡቅ ደይኮም ዝብሉ ዘሎ ሕጂ ግን ኣብ ክልቲኡ ክትረግፅ ምድላይ ከዓ ኣሎ ማለት እዩ። በቲ ሓደ ይኣክል ከምዚኣ በቲ ሓደ ከዓ ሪሳት በል ናይ ፖለቲካ ትካል ኣይኮነት ሕጂ እቲ ዝዋሳሰኽ ዘሎ ነገራት እታ ቀንዲ እሹ እንድሕር ዘይፈትሕና መሊሱ እዩ ክበታትናና ቀንዲ እሹ ክትፍታሕ ከዓ ሓውና ኣብ ሽግር ኣውዲቆም ኣለዉ። እቲ ናይ ኮርት ኬዝ እቲ ናይ ገለ ኬዝ ክቅፅል እዩ ኣነ ዝመስለኒ ወላ ሓንቲ ኬዝ የብሎም ግን እንተደኣ ኣይንዕረቕ ኢና ኢሎም ክቅፅል እዩ። እቲ ጉዳይ ኣብ ዝቐፀለሉ እዋን ግን ይኣክል ዘሎ ብሉም መፃእ ድሉ ገለ ዘሎ ናን ምስክደሉ ኣርርሎ ገለ መለ እንዳቀከሙ እንዳሓወሱ ኣብ ክስታይ ክእትውናዮ ማለት ኣብ ሸንኮለል ክእትውናዮ። ስለዚ እቲ ኣይዕረቕን እየ ዝብል ዘሎ ጠንቂ ናይ ዝኩሉ ዕግርግር ኣነ ከም ገይረ እዩ ዝርኢ ዘሎ። ኦኬ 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 ዳዊት ይሕፅር ከበል ሕቶቶ ዳርጋ ነዊሕ ግዜ ጌርና ኣለና ኣብ ኮፍካብ ንብል ሶሪ በሪሓወ ቶታሊ ኣንደርስታንድ እዩ በሬት ወልካም ኩሉ ግዜና ፅቡቅ ሳንገብር ንጠንቂ ትምልከት ሓንቲ ንእሽተይ ሕቶ ሓንተካ እሳ ድማ እንታይ ሓቲ ደልየ ዘለኹ ነዞም ቦርድ ሲ ፋይናሊ ወይከዓ ኤቨንቹዋሊ መን ይኸውርዶም ዝኽእል ወይከዓኒ ሓፂርስ መን ካብቲ ቦታ ከነቃንኮም ዝኽእሉ ወይስ ኣልፋን ኦሜጋ ንዮም ከምዚ ናይ ህጊ ደፋብ ስልጣን ክነብሩ ደቐኒ የለ ኦዲታ ንዩ ንዩ ናይ ሓቂ ዳዊት ሓወ ሰሚዕካ ኣለሃ ኣንሚት ግበራ ኣንሚት ግበራ በረ ሓንቲ ግዜ ሓንቲ ዶኩመንት ከርእ ክንደየለ ሕጂ ንሓንቲ ትረፈና ብዙሕ ሰነዳት እንደሎ ነዞም ቦርድ ሲ መን ይኸውርዶም ዝኽእል እያ ታሕቶ እዞም ቦርድ ዋና ናይቲ ትካል ኢና እዩ ዝብል ትሕጊ ናቶ እዚ ትካል ናትና እዩ ዝብሎ እቲ ዘወፈካዮ ገንዘብ ከምዚ ንቤተክርስትያን ምስሃብካዮ ዶ ምለሱለ ትብል ኢካ ዝዓይነቱ ከምኡ ገይሮም እንዲም ኣቅሪቦሞ ሕጂ በቃ ንሕና ኢና ዋኑ እዮም ዝብሉካ ክተውርዶም ኣይትኽእል ኢካ ክወርዶ ኮይና ሰለስተ ዓመት ምስ በፅሐ ግዜና ውዳእ ምሽሎም ኣብቲ ናይ ቴዲ ፕረስ እንታይ ኢሎም ሰለስተ ዓመት ምስ ወዳእና እቲ ስልጣንና ኣሕዲስና ኣለና ኢሎም ከዓ ሕዲሶሞ ሰለስተ ዓመት ካ ወሲኮም ማለት እዩ። እቲ ወርዱ ይክእሉን እዮም መጠቃዕታ ቦርድ እንተደ ክመርፁ ኮይኖም ከዓ ባዕሎም እቶም ቦርድ እዮም ድመርፁ። ሕጂ ኣብ ምንታይ ርዮ መሲልካ እዚ ከምዚታት ናይ ከምዚ ሃብታማት ናይ ኣሜሪካ ኣለው ብቢዝነስ ብገለመለ ይህብትሙ እሞ ድሕሪኡ ኦን ደ ሳይድ ከምዚ ናይ ግብረሰናይ ትካል ንገብሩ ናን ፕሮፊት ማለት እዩ ሓሳብ መድሃኒት ድዮም ዝህቡ ረድኤት ድዮም ዝህቡ ገለ ሕጂ ካብቲ ቢዝነሶም እንዳውፁ ነታ ናን ፕሮፊት እዮም ዎ እታ ናን ፕሮፊት ከዓ ትሕግዝ እዚኦም ኩሎም ሃብታማት ማርክ ዛከርበርግ ድዮም በዓል ቢልጌትስ ድዮም ገለ ከምኡታት ትካል ኣለዎም ዝሕግዙ ሕጂ ግን ከምኡ ገይሮም ምስ ሓገዙ እታ ትካል ግን ካብ ኢዶም ክትወፅእ ኣይደልዋን እዩ። ሕጂ ኣብቲ ቦርድ ሰበይቶም ኣላ ሓፍቶም ኣላ ሓትነኦም ኣላ ወዶም ኣሎ ገለ በዓል ትራምፕ እውን ብከምኡ ዳርጋ እዮም ተኸሶም ነይሩ። ሕጂ ናትካ ገንዘብ እተደ ኮይኑ ካልእ ሰብ መፂ ክወሳስነልካ ኣይትደልን ኢካ ወይ እውን ገንዘብካ ምስ ተቐበለ ባራድለካ ኣይትደልን ኢካ። ስለዚ ነቲ ሕጊ ከምኡ ገይሮም ጥምር ኣቢሎም ይሕዝዎ። እዚ ግን ካብ ናቶም ኣይኮነን ካብ ህዝቢ እዩ። ሕጂ ካብ ህዝቢ ተቐቢሎም ስነቲ ህዝቢ ባራ ክብሎ ከሎስ ከምዚ ቁማር ዓይነት ምሻለካ ሰሪን ድባ ሰሪን ማለት እዩ የብልክምን በቃ ክዱ። ሕጂ ኣብቲ ሕጊ ናቶም ወላ ሓንቲ የለን ግን ክንወርድ ኢና እንተደኣ ኢሎም እቲ ሕጊ ከዓ ኣይትውረዱ እንድሕር ወሪድኩም ሕጊ ጥሒዝኩም ኣለኹም ገለ ዝብል ከዓ የብሎም ቅድሚ ሕጂ እውን ሰባት ወሪዶም ነዚ ከምኡ ኢሉ ተፃሒፉ ደሎ ሕጊ ክነዕርዮ ኢና ተኢሎም ከዓ ኖኖ ክትዕርቦ ይትክእሉን ኢኹም ዝብል ከዓ የብሎም። ስለዚ ኮይና ተሪፋ ኣብቲ ጉድዊል ናቶም እያ ትምርኮስ እዚኣ ከዓ ክገብሩ ኣይደለዩ እምበር ኣብቲ ሕጊ ወላ ሓንቲ ነገር የለን ሓደ ሰብ ቅወፁ ኢሉ ፅሒፉ ነይሩ ካብ ምቕባጥ እሶም ክትዕርዮማ ተስፋ ኣሎ እስፈም ተደዕርዮማ ከዓ ተስፋ ይብሉ ግን ኣነ ዝብል
let's say የቀረም ከምዚ ሎም ምስራኹም ካል ባህሪያትናቶም ክስናቶም የብልኩምን ምስወልኹም እንሻሉ ብዛዕባኖም ሰምስ ብዚሕ ምስኪሮም ምስኦም ክትሰርሑ ትደልዩ ከምዚ ምስ ገበሩስ ምስኦም ዋዕሪናና ሕጊ ክንወርዲና ምርጫ ክግበር ይገልትር ክትሰርሑ ትደልዩ እዚ ዘሕዝነኒ ምክንያቱ ብዙሓት ዝኽእሉ ሰባት ብዙሓት ፍልጠት ዝነበሮም ሰባት ክሰርሑ ከምዚ እምነትና ናና ኣብ ትሕቲኦም ከምዝጎድል እዮም ገይሮም ስለዚ ወላሓንቲ ካብ ሕጂ ንኒኦም ወዲኦም እዚ ህዝቢ እውን በዲሎም እዮም ባህላ እያ ናይ ባሓቂ ኣይንክ ኣብዚኣ ክንዓፁ መስለኒ ሰለስተ ሰዓትን ፈርኣን ዎ ሎማዓት ነፊዕ ኣለኹ እስኪ ሰለስተ ሰዓትን ፈርኣን ጌርካ ኣነ ድሓኒ ሓንቲ ነገር መጨረሻ ኖት ፅሒፍያ ነረ ከይረሳዕ ኳ ሄኖ ክሲ ተኸፊሉ እዩ ገለ ዝብል ነይሩ ሲ 6,000 ድን ገለ ኢሎሞ ሕጂ ኖኖ 6,000 ይኹን 600,000 ሲ ኣነ ኣይ ወረቀት የብለ እንደ ዝበለ ሕጂ ሓደ ዓርክና ነርሲ ወልካ ኢላት ምርነት ሓደ ዓርክና ነርሲ ጫማ ፅቡቅቲ ገዚ መስመራሃልና ቀደም ማለት እዩ ሕጂ ኣታ ክንደይ ክፅቡቅ ዚ ጫማ ካበይ ገዚ ይኸ ክንደይ ገዚ ይኸ ገልኒ እንታይ 80 ድዩ 800 ክፊለሉ ገ ሕጂ ኣብ መንጎ 6,000 600,000 ሲ 594,000 ፍልለያ ኣሎ ሕጂ ሕጂ ምሻሉ እንተደኣ ኣርጊመንት ዊን ክትገብር ኢልካ ትዛርብ ኮይንካ ካብ ትቕንዕና ውን ርሕቕ ስለ ትብል ተቕባልነትካ ይደክም እዩ ባህላይ ኤኒወይ ንኩሎም ቶምቦር ክሳብ ትማል ብሓንሳብ መቃለስትናዮም ነርኩም ሕጂ ግን ትጋቢ ኣለኹም እነዚያ ነገር ክንሰግራኻ ኣማራፂ የለን ቲ ንሄኖክ ሳፖርት ዝገብሮ ዘሎ ተገዲሩ ክሳብ ዘሎ ተሸጊሩ ክሳብ ዘሎ ምስኡ ጠጠኩም እዩ ነዞም ህዝቢ እውን ከምእየ ዝብሎም ምሻሉ ከምዚኣ ናተይ ውፅእ ኢልኩም ተዛርቡ ሓቂ መስክሩ ከመይ ጌርካ ፍትሓዊ ትበሃል እንድሕር ሓቂ ዘይትመስክር ኮን እንድሕር ተሸጊሩሉ ሓደ ሰብ ትፈልጥዎ ሰብ ወዲ ገዛውትኹም ኣብ ሊብያ ገንዘብ ኣምፅእ ወይ ከዓ ፋሕፋሕ ክነብለካ ኢና ገለት ኢሎሞ ኣይ እዚኣ ዝተትረፈ ንገለት ትብል ኣብ ኣሜሪካ ኮይኑ እምበር ተመሳሳላይ ሽግር ኳ ስለዚ ዝበዝሐ ዘረባ ኢነቶም ተዓዘብቲ ስዋይ ትበሉ መስክሩ ከምቲ ትቅፅልዎ ዘለኹም ርእቶኹም ሃብዎም ኣስምዑዎም እቲኦም ቦርድ እውን ክሳብቲ ማለት ትቃለሱ ኢና ንፈልጠኩም ኣነ ከኣል ነገር ኣይፈልጥኒ ግን እዚ ሕጂ ትገብርዎ ዘለኹም ነቲ ቃልሲ ንድሕሪት ዝብል ንሰባት ጆሆ ዝሕዝ ህግደፍ ተዝረክበና እውን ከምዚ ዝገብረና ስለዚ እቲ ካይዳ ትክክል ኣይኮነን ደዋብሉ ክብሉ ናይ ባሓቂ ታንኪዩ በሪሓወይ ከምቲ ዝበልካ መቃለስትናዩ ናይ ሄኖ ጉዳይ ኣብ ሄኖክ ጥራይ ኮይኑ ኣይክተርፍን እዩ ንኩላህና እዩ ማለት እየ ኤቨንቹዋሊ ኩላህና እትኦም ተቃለስቲ ማለት እየ እቶም ኣብ ጎኒ ዘለና ብፍላይ ክኸውን እዩ ኩሎም ካ ተቃለስቲ እዮም ኣብ ጎኖም ኢና ነርና ርእሳት ክብሎ ከሎ ብሓባር ማለት እየ ኣብ ጎኖም ኢና ነርና ስለዚ ብዕርቂ እንተዝውዳእ ዝበለፀ ነይሩ ብዕርቂ ዝውዳእ ግን ኣይመስልን ምክንያቱ ካብ በዓል ዓቕሊ ዘለዎም ካብ በዓል ናፖሊዮን ብቀረባ ማለት ዝፈልጦም ማለት እየ ከምኡውን ይርግኣሎም ከምኡውን ናባዕላ ሰባ ኣብርሃም እውን ንዕም ሰሚዕካ ደድ ኤንዲ ዝመስልቲ ናይ ዕርቂ ነገር ማለት እየ ግን ስቲል ዊሆፕ ብዕርቂ ተወዲኡ ናብ ሰላም ክከይድ እተዘይኮይኑ ንኩላህና ኣብ ቃልሲ ዘለና ጆሆዩ ዝሕዘካ ማለት እየ ከምዚ ትብሎ ፅንሕካ በሪሕወይ ታንኪዩ እዞም ምሳና ዝውዕሉ በሪሕወይ እውን እንኳዕ ተሓወስካና ብጣዕሚ ይኣኒለይ ታንኪዩ ሰማዕ ይቀኒለይ ዮዲታ ሰላም ማለት ኩላትኩም ተዓዘብቲ ከዓ ገሊሩ ተኩርዮ ፀንሐ ይቀኒለይ በሪሓወይ ድሓን ሕድር ድሓን ባዕሉ ባይ